ሽምካ ግን ብጣዕሚ እዩ ግኑን። ልዕሊ እዚ ትብሎ ዘለኻ ነገራት ኣብ ኣስመራ ብጣዕሚ ግኑን ሽም እዩ ዘለካ። ብኸመይ ኮን ይኸውን እቲ ናይ ስምካ ምግናን ብኸመይ እዩ መፂኡ? ይፃወት እየ፣ ይስሕቕ እየ። ሕጂ እኮ ስለ ዘይሰተኹ፣ እንድሕር ዘይሰትየ ብጣዕሚ እየ ዝፈርሕ። ኩላትኩም ነብሪ፣ ኣንበሳ፣ ሓርማዝ ኢኹም ትመስሉኒ። ተጨራሪመ ጽቡቕ እየ ዝጻወት። ተዘይሰትየ ግን ብጣዕሚ እየ ዝፈዝዝ። ሕጂ ዋላ ክርእየኩም እየ ፈሪሐኩም ዘለኹ። ኣሎ እኮ ኢትዮጵያ ምስ መጻኻ ገለገለ ዕላላት ሰሚዐ ነይረ። እወ። ኣብ ኢትዮጵያ መጺኻ ናይ ጥዕና ጸገም ከም ዝገበርካ፣ ዓቢድካ ተጸሊልካ ከም ዝነበርካ፣ ሰባት እውን ዓቢዱ ተጸሊሉ እንዳበሉ ይዛረቡ ከም ዝነበሩ ሰሚዐ እሞ፣ ብዛዕባ እዚ ነገር እስከ የዕልለኒ። እወ፣ ንወጻኢ ዘሕልፎ ገንዘብ ነይሩኒ ምስ ሓደ ዓርከይ። ኤኒወይ፣ ኣይተረዳዳእናን። ዝኾነ ዘረባ ምስ ተዛረበኒ ኣይተረድአንን። ክትጽለል ከለኻ ኣይርድአካን እዩ። ኣይተረድአንን ብምንታይ ከም ዝተጸለልኩ። ግን ሚንሱ ዝመስለኒ ናይቲ ገንዘብ ጉዳይ እዩ። ኣብ ፍልውሃ ባር ከፊተ ነይረ። ምስ ሓወይ ምስ ተዘራረብኩ፣ ዝኾነ ዘረባ ምስ ተዛረበኒ ኣይተረድአኒ። በቃ ካብ ገዛ ወፂአ ብዙሕ ግዜ ማለት ተጸሊኡኒ ነይሩ። ከመይ ነይሩ እቲ ናይ ኩነታት ናይ ሕማም ሽዑ ግዜ እስከ ንገረኒ። ናተይ ሕማም ዘጉይ እዩ ነይሩ። እዞም ሕጂ ስፖርታውያን ዘለዉ ኣይመርከቡንን። ሽዑ ዝወዳደር ነይረ። ብጣዕሚ እዩ ዘጉየኒ ነይሩ። ኣብ ህዝቢ ኢትዮጵያ እግዚኣብሔር ይሃቦ ብጣዕሚ ተሓባቢሩኒ እዩ። ኣብ ትግራይ ከይደ ከዓ ብጣዕሚ ኣቡነ እንድርያስ ዝበሃል ጸበል ኣደይ መፅያ ሰብኣይ ሓፍተይ ብጣዕሚ እየ ዝፈትዎ። ኣሕፂቡኒ ጸበል። ብጣዕሚ ህዝቢ ትግራይ ከዓ ተሓባቢሩኒ። በቃ ክርእየኒ ከሎ ቀደም ዝፈልጠኒ ከማና ተፈናቒሉ ዝመፀ ካብ ኣስመራ ኣብ ትግራይ ኩሉ ምስ ረኣየኒ ብጣዕሚ ሓዚኑ ደድሕረይ እንዳጎየ በቃ ጸሎት ናይ ሰብን ጸሎት ናይ ኣደይ እውን ጸሎት ናይ ኩሉ ዓለም ኣሕውዩኒ። ሕጂ እግዚኣብሔር ይመስገን ጽቡቕ ኣለኹ። ኣጠቓቕላ። ኣነ ኪዳነ ምህረት እየ ነይረ። 16 እንጦጦ ኪዳነ ምህረት ኣብኡ ሱባኤ ኣትየ ከለኹ እዛ ገዛ ነዲዳ ጸኒሓት። ማለት እዛ ገዛ ነዲዳ ኣነ ናይ ኪዳነ ምህረት ጸበል ንገብር ነይርና። እንጀራ እንዳብላዕኹ ከለኹ ሓደ ወዲ ይድውለለይ። ደዊሉስ ፈሊጥካ ዶ ብለኒ። እንታይ ይብሎ ከኣ ኣነ ገዛኻ ተቓጺሉ ዋይ ባግ ይበል ኢለ ጠጥ ኮፍ ኣቢለያ። ምንም ደሓር ካብኡ መዓት ሰባት ማኪና ሒዞም ካብዚ ገዛይ ተቓጺሉ ኢሎም ናብ እዮም ሒዞምኒ ናብዚ ገዛ ይመጹ ማለት እዩ። እዚ ገዛ ነዲዱ ጸኒሑኒ፣ ብምሉኦም ሰራሕተኛታተይ ማለት ምሳይ ዝሰርሑ ደቀይ ኣሕዋተይ ማለት እዮም ብሓደ ኣብዚ ጸኒሖምኒ። ኩሎም ርእዮም ደስ ኢሉኒ፣ ወዲ ሓፍተይ ከ ኢለዮም። ወዲ ሓፍተይ ኣብ ውሽጢ ነይሩ ሰንቢዱ ኣብ ውሽጢ ጸኒሑ፣ እሱ ቤሎ ኣብ ውሽጢ ኣሎ። ርእየዮ ዕልል ኢለ። እንኳዕ ሰብ ኣይጠፍአ። እንኳዕ ሰብ ኣይጠፍአ። ደሓር ሰብ ዋ ካሜራታት ዝሓዙ ነይሮም ገለ መለ። እምበር ሓንቲ ቢራ ዋላ ሰትዮም ተኸይዶም ስጉየዮም እንዲ ዝመፀኒ። ደስ ተለይልኒ ተደይ ምሒረያ። ዋ፣ እንድሕር ከሽክዕ ንደሊ፣ ዋላ ኡጋንዳ እየ ብእግረይ ዝጎይ። ኣይገድፎምን እየ፣ ጎይ ሕዞም ዋላ ምስ ማኪኖም እየ ዝጎይ። ግን እቲ በቃ እግዚኣብሔር ፈቒዱ ደስ ኢሉኒ፣ ምንም ኣይመሰለንን። በቃ ጽቡቕ። ብድሕሪኡ? ብድሕሪኡ በቃ ንጽብሒት ኣሸንዳ ነይራ፣ ሽዓ ምሸት ኣትየ ክዳውንተይ ቀይረ ኣብዛ ካንሸሎ ዳስ ሰሪሐ። ኣብዚ ካንሸሎ ዳስ ሰሪሐ፣ በቃ እቲ ሰብ ከዓ ህዝቢ መፂኡ፣ ሽዑ ምሸት ብዙሕ ሽሕ ሸቂጠ፣ 100,000 ዝኸውን። በቃ ሰብ ሰንቢዱ፣ በቃ እግዚኣብሔር ከዓ ሓጊዝኒ፣ ኪዳነ ምሕረት ሓጊዛኒ ምስቲ ሰብ ጽቡቕ ሰሪሐ። ብድሕሪኡ ኣብ ክልተ ቅነ ድያ ሰለስተ ቅነ እዛ ገዛ ዓርያ ማለት እዩ። ስጋብ ሕጂ ኣብዛ ገዛ እዚኣ ኣለኹ። ከም ዘላቶ። ኣዋ፣ ኣተሓዳዲሰያ፣ ደሓን እያ። ደሓን እያ። ሕራይ ናብዚ ክንምለስ ናብ ኢትዮጵያ። ከመይ ኮነ ብድሕሪኡ፣ ድሕሪ እቲ ናይ ሕማም ግዜ የዕሊልና፣ ማጨሎት ተሓጺብካ ጸሎት ተገይሩ ከም ዝሓወኻ የዕሊልካና። እወ። ከመይ ኮነ ብድሕሪኡ ህይወት? ኦኬ፣ ብድሕሪኡ ኣብዚ ዓዲ ክለብ ጀሚረ ነይረ ስራሕ። ኣብ ሓደ ክለብ ጀሚረ ነይረ። ናትካ ባዕልኻ ትውኖ? ኖ፣ ክሰርሕ ኢለ ጀሚረ ነይረ። ማለት ኮፍ፣ ኣደይ ምስ መጸትሲ ካብ ኮፍ ዝብል ዝኾነ ስራሕ ክጅምር ኢለ ጀሚረ። ሊሊ ትበሃል እያ ተስርሐኒ ነይራ። ኣብ ሰሙነይ ናይ ቀደም ሃፋትም ኣብ ኣዲስ ኣበባ ዝነበሩ፣ ማለት ንኣስመራ ዝመጹ ዝነበሩ ምስ ረኣዩኒ፣ እዚ እኮ ላጌተ እዩ ዝበሃል፣ ከመይ ገይሩ ኣብ ገዛ ክጀሚር ባር ነይርዎ እዩ ገለ ምስ በልዋ፣ እታ ሊሊ ብጣዕሚ ጽቡቕ ገይራ ክትሕዘኒ ጀሚራ። በቃ እቲ ገዛስ ከም ገዛኻ ተቋጻጸሮ ምስ በለትኒ፣ ኣነ ኣብቲ ባንክ ኮይነ ዋላ እቲ ምዕዛዝ ገዲፈ ምስታይ ጀሚረ። ሕራይ። ቀጽል። እንታይ ደኣ እሞኒ። በቃ ብድሕሪኡ እቲ ገዛ ቁሩብ መዓልቲ ምስ ሰራሕኩ ወፂኤ ማለት እዩ። ወፂኤ፣ ሓፍትና ከዓ ነይራ ኣብዚ ጓል ሃይለማርያም ጀሪ ትበሃል። ምስኣ ከዓ ሓደ ቁሩብ መዓልቲ የማሲ ነይረ። ተኻርየ ኣለኹ ባር እንዳበልኩ ምስኣ የማስያ ነይረ። ወይኒ ትበሃል ሽማ ከዓ ነይራ፣ ፒያሳ ባር ዝኸፈተት ተኻሪ እንዳበልኩ ዕሩኽተይ ስለ ዝኾና ጉርቦይ ምስኣተን እየ ማሲ ነይረ ማለት እዩ። ብድሕሪኡ ናይ ባዕለይ ክኸፍት ማለት ኣብዚ ዓዲ ክኸፍት ክብል ኢለ ኣይሓስብን እየ ነይረ። ዓዲ ጥልያን ገለ ክኸይድ ይብል ነይረ። ስለምንታይ ዓዲ ጥልያን መሪፅካያ? እንዳ እሳ ኢለ ደስ ትብለኒ ነይራ። ከምዚ ሓደ ግዜስ ኣብ ኣስመራ እንታይ ኢሎምኒ መሲሉካ? ኣበይ ኢኻ ትፈቱ ወፃኢ ኢሎምኒ። ሕጂ ሆላንድስ ኣምስተርዳም ዝበሃል ነይሩ። ሕጂ ወፃኢ ክኸይድ ናበይ? ንጀርመን ኢለዮም። እንታይ ሽማ ኢሎምንስ ኣምስተርዳም ኢለ። ሕጂ ሓደ እዩ ዝመስለኒ ነይሩ፣ እቲ ጀርመን ንበይኑ፣ ዓዲ ጥልያን ንበይኑ ገለን። ግን ሰብ ክኸይድ ከሎ ዓዲ ጥልያን ገለ መለ፣ እቲ ክስታያት መፂኡ ካብ ዓዲ ጥልያን መፂና ገለ መለ ክብሉ ከሎ ደስ ዝብለኒ ነይሩ ማለት እዩ። ማለት ቴንሽነይ ዝነበረ ሽዑ ኣብዚ ኣዲስ ኣበባስ ከምዚ ክሰርሕ እየ ገለ ኢለስ ኣይሓስብን እየ ነይረ። ንምንታይ? I don't know። ቅድሚኡ ግን ሃበኒዮም ዝበሃል ነይሩ፣ ነብሱ ምሓሩ ዝፈትዎ ሓወይ ነይሩ ሃበኒዮም። ነስመራ መፂሲ ኣዲስ ኣበባ ተትኸይድ ንስኻስ ብጣዕሚ ሃፍታም ምኾንካ እዩ ዝብለኒ ነይሩ። ኣብ ባር ተዝኸፍት ትብለኒ ነይሩ። ግን ኣነ ሓሳብ ኣይነበረንን ኣዲስ ኣበባ ማለት ኣብዚ ባር ክኸፍት ገለ መለ። ደሓር እቲ ገዛ ካብ ዝዕፀ ኢለ እቲ ገዛ ሒዘዮ ማለት እዩ። በቲ ግዜ እቲ 1500 እዩ ነይሩ ክራዩ። ኣዝዩ ብዙሕ እዩ ሽዑ። እወ፣ 1500 ተኻርየ ነይረ። ብድሕሪኡ I don't know፣ ሰብ ነይሩ ኣብቲ ገዛ ተኻርየ ዝነበርኩ፣ ኣውፂእዎ እቲ ቁሑት። እቲ ገዛ ብኻሊእ ሽም ሰብ እዩ ነይሩ። እቲ ገዛ ከውፀኒ ደልዩ ንዓይ ሰብ። በቃ ኣውፂእዎ እቲ ቁሑት፣ ምስ ኣቑሑት ተኻርየ ነይረ፣ ኣውፂእዎ እቲ ቁሑት። ምሸት መድሃኒኣለም ከይደ። ማይ ይወቅዕ ነይሩ። ብፖሊስ ምስ ዓሸገለይ እቲ ወዲ፣ ሽሙ ብዘየገድስ ክነግረኩም ኣይክእልኒ። እቲ ገዛ ምስ ተዓሸገ እንዳ መድሃኒኣለም ከይደ። እንዳ መድሃኒኣለም ከይደ ይግባይ ኢለዮ። ፋይለይ ወይ ግለጾ ወይ ቅተለኒ ወይ መሓረኒ። ንምንታይ? ኣብ ሰሙነይ ባር ከፊተስ ንምንታይ ከምዚ ሽግር ዝረክብ? ንምንታይ በቃ ወይ ጀሚርካዮ ወይ ወዳእዮ ወይ ገለ ይብሎ። እቲ ወዲ እቲ ኣቑሑት ምስ ኣውፅኦ፣ እቶም ዋና ገዛ ከዓ 10 መዓልቲ እየ ሰሪሐ ነይረ ኣብቲ ገዛ። ንዓኻ እቲ ደይ ኮይኑ ንኻሊእ ኣይንህብና፣ እሱ ኣቑሑት ሒዙ ውፃእ፣ እስኻ እተዎ ኢሎምኒ። ስለዚ እቲ ይግባይ ሰሪሑ? እዎ፣ ሰሪሑ። እቶም ዋና ገዛ እሱ ኣቑሑት ሒዙ ውፃእ፣ ውዕሉ ወዲኡ እስኻ እተዎ ብሉኒ። ኣነ ካብ ጨርቆስ ዝበሃል ኣረጊታራ ከይደ ኣቑሑት ገዚአ። ቴብ ኣይነበረትንን፣ ብዕንጨት ትሰርሕ ቴብ ሓንቲ ሓፍትና ሂባኒ ነብሳ። ደሓር ኣብ መንጎ ጥሪግሪግሪግ ትብል እታ ቴብ ጠጠው ምስ በለት ባዕለይ ዕልልልል እየ ዝብል። በቃ ክብል በቃ እቲ ላይፍ ከምኡ እዩ። በቃ ካብኡ በቃ ተበጊሰ እግዚኣብሔር ይመስገን። ሕጂ ንእግዚኣብሔር ብጣዕሚ እየ ዘመስግኖ። ሕጂ ሳክሰስፉል ኮይነ እየ። ኦኬ። ማለት ራብዓይ ክፍሊ በፂሕካ ግን ብዙሕ እንግሊሽ ኢኻ ኣዎ፣ ኣብ ባር ዝለመድክዎ እኮ እዩ። ሕጂ ላጌቶ ራብዓይ ክፍሊ እዩ በፂሑ ኣይተማሃረን ኢልካስ መን ኣሚንካ? ኧረ ብቐዳማይ ኣብ ሓደ ወደይ ነይሩ፣ ምርቓት ነይሩ ምሳይ ዝሰርሐ ቆልዑት ሲ ኣብኡ ደሪፈ ብእንግሊዝ ገለ መልመቕ ምስ በለንስ ኣብቲ ኣፍ ደገ ክወፅእ ከለኹስ ፈርመና ኢሎምኒ። ሰንበትን ቀዳምን ኣይፍርምን ኢለ። በቃ ሽዕኡ ፍሪጅ እውን ኣይነበረትንን። በቃ እታ ፍሪጅ እውን ሂሩት ሽማ ሓንቲ ሓፍተይ ኣብ ዝፀንሐት ኣምፅያትለይ ካብ ገዝኣ ብኣ ገይረ ሰርሕ ነይረ። ብድሕሪኡ እግዚኣብሔር ይመስገን በቃ ኣብ ወርሒ በቃ ሲዲ ቴፕ ሓደ ሓወይ እውን ቴፕ ተለቂሑ ኣምፅኢለይ ካብ ማርካቶ። ሓዊ ዓወት እዩ ሽሙ፣ ሕጂ ረሲዐዮ። ዓወት ሽሙ ሓዊ ዘለዎ እታ ቴፕ ኣምፅኢለይ። ዓባይ ሲዲ እያ፣ ሰለስተ መእተዊ ዘለዋ። ሓንቲ ፀቒጥናያ፣ ሓንቲ ባዕላ እያ ስቕ ኢላ ክትብል ትሓድር። ከምዚ ሕጂ ዲጀ ገለ ኣይነበረን ሽዑ። ሓንሳብ ተእቲኻያ እሳ ስጋብ ትውድእ ኢና ንሰርሕ። ኣብ መንጎ ከዓ ዕልልታ ሓውስ ስለ ዘብለሉ፣ ሰብ ብዙሕ ደሓና ሙዚቃ የድልን እዩ። ናይ ሓደ ደራፋይ ሙሉእ ስማዕ ማለት እዩ። እወ፣ እታ ሓንቲ ደርፊ እዚ 14 ሰዓት ኢና ነድርፋ ነይርና። ኣይስልችዎምን? ኣይስልችዎምን እዩ። ኤልሳ ሽማ ከዓ ላፍቲኣ ሓፍተይ፣ ኣዜብ ተካ፣ እዚኣተን ከዓ ኣሕዋተይ፣ ኩለን ኣብ ዘለዋ ዛፉ እዚአን፣ ኣወዳት ከዓ ብምሉኦም ኣብዚ ዘለዉ ኣሕዋተይ። ማለት በቃ ኣብቲ ግዜ እቲ ዝነበሩ ኣሕዋተይ ማለት እዩ። ጽቡቕ ግዜ ነይሩ ማለት እዩ። ጽቡቕ፣ እግዚኣብሔር ይመስገን። ማለት ሓደ ነገር ክትበጽሕ ተኾንካሲ፣ መጀመርያ ሽግር ከይረኣየ ራህዋ ክረአ ኣይክእልን እዩ። ኣዎ። እምበር ኣዲስ ኣበባ ከቢድ እዩ። ኣዴኻ ዘይቀጥቀጠትካ ኣዲስ ኣበባ እንድሕር ዘይፈሊጥካ ይቕጥቅጠካ እዩ። ወላ ናይ 30 ሳንቲም ሕምባሻ ዝበላዕኩሉ መዓልቲ ነይሩ እዩ። ኣዎ። ደሓር ግን በቃ መጀመርያ መፅየ ጽቡቕ ርኤ፣ ኣዜብ ኣብ ፒያሳ ዊስኪ ገለ ከውርድ ባር ነይርዋስ፣ ውይ፣ እዚ ዊስኪ ገለ ሕጂ ተውርዶ ዘለኻስ ደሓር ግዳሚት ከይትኣቱ ኢላ ትስሕቐኒ ነይራ። ሰብ ኣኪበ ማለት ኩሎም ደቂ ኣስመራ ዋላ ንእሽተይ ዋላ ዝፈልጦ ሰብ ዝኾነ ኣኪበ ዊስክታት ዘውርድ ነይረ። ግደፍ ዊስኪ እኮ ይወርድኒ ብዛ ዓዲ ትብለኒ። እንታይ ደኣ እሞ በቃ ዊስኪ ንስተ ኢለ ንሰቲ ነይርና። ብድሕሪኡ ኤኒወይ ብዙሕ ሽግር ነይሩ፣ ጽቡቕ ከኣ ነይሩ። እግዚኣብሔር ይመስገን ሕጂ ከኣ ዝበለጸ ከኣ እግዚኣብሔር ጽቡቕ ነገር ገይርዎ ኣሎ።